ቀዳማይ ሚኒስትር አብይ አህመድ ምስ ሚኒስትር ጉዳያት ወፃ አሜሪካ ማርክ ሩቢዮ ንመጀመርታ ጊዜ ዝርርብ ቴሌፎን ከም ዘካየዱ ተሓቢሩሎም አበ ርክቦም ጉዳይ ቀይሕ ባሕሪ በኢትዮጵያ ከም ዝተላዕለውን ተገሊጹ ፋኖ ወጊ ሰልጠንሉ ኣብ ዝበለሉ መግለጺው ሕጅውን 5 ዓበይቲ ኣዘዝ ሰራዊት ቀቲለ ክብል ሓቢሩሎም ወጊ ወፍሪ ሓርነት ውን ይቕጽል ከም ዘሎ ገሊጹሎም በጻሕቲ ዝጽዓነ ሳብማሪን ናብ ቀይሕ ባሕር በመጥሓላ ሲዒቡ 6 ሰባት መይቶም ተባሂሉሎም ኣብቲ ስርሒት ካልኦ 39 ምድሓኖም ውን ተፈሊጡ አበ ሚያንማር 7.7 ከመሆን 6.4 ሬክተር ዝዓቆኑ ምንቅጥቃጥ ምድሪ አጋጢሙ እዚ ምንቅጥቃጥ ምድሪ ካብቲ ሃገር ክሳብ ታይላንድ ዝዝርጋሕ ምዃኑን ተሓቢሩሎም አበ ርሑቅን ቀረባን ብምዃን መስጀ ስትድዮ ዘለኹም ዝኸበርኩም ተኸታተልትና ሰላም ሓይልታት ፋኖ ወፍሪ ሓድነት ካብ ጅመርና ብዚ ኣብ መላእ ክልል ኣምሓራ ናይ ኢትዮጵያ ንዝርከቡ ወታደራዊ ማዕስከራት ዕላማ ዝገበረ ዝተዋደደ መጥቃዕቲ የካይድ ከም ዘሎ ክገልጽ ምቕናይ ዝፍለጥ ኮይኑ ልዕሊ 35 ማዕስከራት ዕላማ ከም ዝተገብረሎም ውን ምሕባሩ ይዝከር እዩ መቐጸልታ ናይ ዚያብ ካብ ጎጃም ዝርከቡ ሓይልታት ፋኖ ብወሃብ ቃሎ ማርሻል ፀሃየን ኣገልግሎት ሚድያ ኢትዮጵያ ብዝሃቡ ሓበሬታ ሓይልታት ፋኖ 5 ኮሎኔላት ቀቲሉ ከም ዘሎ ዝገለጸ ኮይኑ ኣስማቶም ይኹን ዝነበርዎ ክፍለ ሰራዊት ኣይገለጸን ኣብቲ ስርሒት ሓይልታት ፌደራል ኣብ ከባቢ ምእታው ብድሮን መዳፍዕን ደብዳብ ፈጺምልና ዝበለ ፋኖ ግን ዝኾነ ለውጢ የምፅን ወሲኹሎም ፋኖ እዚ ዝገለጸ ሰራዊት ኢትዮጵያ ብኣሽሓት ፋኖ ከም ዝቐተለን ካልኦት ልዕሊ 400 ከም ዝቆሰሉን ዝገልጽ ሽፋን ሰበር ዜና ማሕበራዊ መራኸቢታት ገጹ ድሕሪ ምዝርግሑ ኮይኑ ኣበ ሰሜንን ደቡብን ጎንደር ሰሜን ምብራቕን ጎጃም ሰሜን ወሎን ካልኦት እቲ ኩናት ድብያን ይቕጽል ከም ዘለውን ፋኖ ብወገኑ ገሊጹሎም ትማለይቶም ጉጅለታት ዓመስቲ ኣብ ጥቓ ዓበይቲ ማእከላት ከተማታት ትዞባ ከም ጎንደርን ባህር ዳርን መጥቃዕት ፈጺሞም ከም ዘለውን ናይ ብልጽግና ዝኾኑ ኣብ ማሕደርትን ወሃብቲ ኣገልግሎት ዝኾኑ ሓለፍትን ይቐትልን ይጨውን ከም ዘሎ ዝገልጽ ኮይኑ ፋኖ ሲቪልያን ንምክልኻል ይሰርሕ ኣለኹ ክብል ውን ይገልጽ እዩ መንግስቲ ግን ንዝኣኽራሪ ክብል ዝገለጸ ዕጡቕ ሓይሊ መምሃራን ብምቕታል ተምሃሮ ብምግፋፍን ክኸሶ ከም ዝጸንሐ ውን ይፍለጥ እዩ ኣብቲ ዞባ ዝካየድ ዘሎ ኩናት ልዕሊ ዓመትን ፈራቐን ኣቕፂሩ ዘሎ ኮይኑ መንግስቲ ትስርሒት ኣብ ውሽጢ ሰሙናት ወይ ኣዋርሕ ክዛዘም ምዃኑ ምሕባሩ ዝፍለጥ ኮይኑ እቲ ኣዋጅ ኩናት ካብ ዝእወጅ ክሳብ ሕጂ ካብ ቁፅር ወጻኢ ግን ይኸይድ ከም ዘሎ ይኽግለጽ እዩ ዝሓለፈ ሰሙን ቀዳማይ ሚኒስተር ንኣባላት ባይቶ ኣብ ዝሃቦ መግለጺ እቲ ኩናት 4 ወይ 5 ዓመት ክወስድ ከም ዝኽእል ምግላጹ ስዒቡ ጉጅለታት ፋኖ ዕጥቂ ኣንቢሮም ናብ ሰላማዊ ዘተ ክምለሱ ውን ፀዊዑ እዩ ፋኖ ዕጥቂ ኣውሪድኩም ናብ ሰላማዊ ዘተ ምፁ ማለት እቲ ቀዳማይ ሚኒስተር ፖለቲካዊ ኣጠቓምቱ ዘይብስሉ ምዃኑ ዝገልጽ ዝብል መልሲ ዝሃበሉ ኮይኑ ኣጽዋር ምቕማጥ ከም ቅድመ ኮነ ሰላማዊ ዘተ ምምጽእ ግን እቲ ስርዓት ካብ ሱር ክእለ ዘመላኽት ናይ ዓፋን ተግባራቱ ምልክት ይኽብሉውን ክኸሱ ምጽንሖም ይፍለጥ እዩ ቀዳማይ ሚኒስትር አብይ አህመድ ምስ ሚኒስትር ጉዳያት ወፃ አሜሪካ ማርክ ሩቢዮ ንመጀመርታ ጊዜ ዝርርብ በቴሌፎን ከም ዘካየዱ ተሓቢሩሎም ቀዳማይ ሚኒስትር አብይ አህመድ ሚኒስትር ጉዳያት ወፃ አሜሪካ ማርክ ሩቢዮ ዘካየዱ ወዘተ አበ ጸጥታውን ጉዳያት ቀይሕ ባሕርን ከምኡውን ሁሉ ኩነታት ኢትዮጵያ ምንቅስቃስ ሽብር አልሸባብን ዘጠቃለለ ኮይኑ በመሰረት መግለጽ ዋይት ሃውስ ፍረ ዘሎ ወዘተ ከም ዝተካየደ ተገሊጹ አበ ጉዳይ ቀይሕ ባሕሪ ተካይዱ ዝተባሃለ ዘተ ምንታይ ጉዳይ ብዝርዝር ዘተኮረ ምዃኑ ዘይተሓብረ አሜሪካን ኢትዮጵያን ስምዕተ ገይሩ ዝብል አርእስቲ ዝተዋሃበ ኮይኑ ክሳብ ሕጂ ብወገን ኢትዮጵያ ይኹን አሜሪካ ዝርዝር ናይ ዝርርብ ኣይተገልጸን ኢትዮጵያ ጉዳይ ኣብ ደገ ባሕርን ወደብን ከም ቀንዲ አጀንዳ ብምግባር ንማሕበረሰብ ዓለም ንምእማን ይንቀሳቐስ ኣለኹ ኣብ ትብለሉ ዘላ ግዜ ፈረንሳይን ሩስያን ነቲ ሓሳብን ዕላማን ጉዳይ ቀይሕ ባሕሪ ኢትዮጵያ ከም ውራይን ከም ዝሕዝኦም ምግላጽን ስዒቡ እስራኤልን ኢማራትን ውን ልዑል ደገፍ ይገብራ ከም ዘለዋ ክግለጽ ጸኒሑ አበ ዝሓለፈ ግዜ ሩስያ ንምስልጣና ወታደራዊ ሲቪላውያን ጉዳያት ቀይሕ ባሕሪ ኢትዮጵያ ከም ትሰርሕ ብምግላጽ ኣብ ሩስያ ዝተበገሱ ኣባላት ሓይሊ ባሕሪ ሃገር ንሓይሊ ባሕሪ ኢትዮጵያ ንምሕጋዝን ንምስልጣንን ውዕል ከም ዝተፈራረሙ ዝከር ኮይኑ ፈረንሳይ ብወገና ብሚልዮናት ዩሮ ባጀት ብምስላዕ ጽርግያ ዓሰብ ቡሬ መስመር ባቡር ንምሕያልን መደብ ከም ዘለዋ ወታደራዊ ሓይሊ ባሕሪ ኢትዮጵያ ንምህናጽ ድማ ኩሉ ዝካላ ከም ትገበር ሕቱ ካብ ቀዳማይ ሚኒስትር ኢትዮጵያ አብይ አህመድ ከም ዝቀርበላ ዝፍለጥ እዩ ቃል ሲገቡ የመፈጸም ባህሪ ስላላቸው በኢንቨስትመንት ረገድ ወደፊት ኢትዮጵያ ያላት ፍላጎት አብረን ለመስራት የተግባባን ሲሆን ከሁሉ በላይ ግን ኢትዮጵያ በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። ከዚህ ቀደም በተደጋጋሚ እንዳነሳ ነው
130 ሚሊዮን ነዝ ተኸቲሉ ኤርትራ በተደጋጋሚ መልስ ትህብ ከም ዘላን ማሕበረሰብ ዓለም ኢትዮጵያ ንጎራብ ተኽበር ሕቶ ባሕሪ ተልዕሎ ዘላ አጀንዳ ክትዓጽፍን ጸቕጢ ክገበር ክትጽውዕ ከም ዘቐንየ ዝፍለጥ ኮይኑ ብመንገዲ ሚኒስትር ወጻኢ ጉዳያት አቢላውን ኣብ ኣስመራ ንዝርከቡ ኣምባሳደራትን ቆንስላትን ሰራሕተኛ ሕብራት ሃገራትን መብረሂ ከም ዝሃበት ይፍለጥ እዩ። ሩቢዮ ኣብ ትሕቲ ምምሕዳር ትራምፕ ስልጣን ካብ ዝሕዝ ንፈለማ እዋን ወግዓዊ ርክብ ምስ መንግስቲ ኢትዮጵያ ዘካይድ ዘሎ ኮይኑ ኣብቲ ምስ ቀዳማይ ሚኒስትር ኢትዮጵያ ዘካየዶ ርክብ ናብ ዝመዳይ ዘተኮረ ዝርርብ ተኻይዱ ክኸውን ከም ዝኽእል ኣብ ጉዳይ ትግራይና ኣምሓራን ኣብ ኦሮምያ ዘሎ ዘርግኣት እውን ካብቲ ወሳኒ ኣካል ዝርርብ ክኸውን ከም ዝኽእል ግን ተንተንቲ ገሊጾም ኣለዉ። ብመሰረት ወሃቢት ቃል ታሚ ብሩስ ተዋሃበ መግለጺ ዝርርብ ኣብ ዞባዊ ምርግጋእ ሓዊሱ ኣብ ዙርያ ሓበራዊ ቀዳምነታት ዘሎ ክልቲያዊ ዝምድና ንምሕያል ኣብ ዝግበር ጻዕርታት ዘተኮረ ዝተባሃለ ኮይኑ ሩቢዮ እውን ሰላማዊትን ብልጽግትን ኢትዮጵያ ክትህሉ ኣሜሪካ ዘለዋ ደገፍ ደጊሙ ኣረጋጊጹ ክበልቲ መግለጺ ኣመልኪቱሎም። ሰላማዊትን ብልጽግትን ኢትዮጵያ ኣብ ደገ ቀይሕ ባሕሪ ከም ትረጋገጽ ብርሃን ጁላ ፊልድ ማርሻል ኢትዮጵያ ገሊጽ መንባሩ ዝከር ኮይኑ ናይ ግዜ ጉዳይ ተዘይ ኮይኑ ዓለም ንጻውዕት ኢትዮጵያ ቀዳምነት ሂባ ትሰርሓሉ ከም ዘላን ኣካል ቀይሕ ባሕሪ ንምዃን ግዜ ከም ዝቀረበን ኩሉ ይፈለጥ ክብል ምግላጽ እውን ይፍለጥ እዩ። ታላቁን የህዳሴ ግድብ በማሳካት ኢትዮጵያን ከአፍሪካ ፓወር ባንክ ማድረግ ከመቻሉም በላይ ሀገራችን ከባህር በር የራቀችበትን ኢፍትሃዊ ሁኔታ በዓለም ማህበረሰብ ዘንድ ፍትሃዊ ጥያቄ መሆኑ ግንዛቤ ያገኘ እንዲመጣ አስችሎናል። የጊዜ ጉዳይ ካልሆነ የቀይ ባህር ማህበረሰብ አባል መሆናችን የማይቀር ይሆናል። ይህ የብሔራዊ ፍላጎታችን በሰላማዊ አኳኋን እንደሚሳካ ተስፋ እናረጋለን። ኣብ ትሕቲ ምምሕዳር ባይደን ዝነበረት ኣሜሪካ በትግራይ ንኽልተ ዓመት ጸንሐ ኩናት ከብቅዕ ከም ዝፀዓረ ዝፍለጥ ኮይኑ ኣብ ትግራይ ዝተፈጸመ ጆኖሳይድ ምፍራስ ኢትዮጵያ ንምክልኻል ክዕጽ ከም ዝተገብረውን ይዝከር እዩ። እቲ ምምሕዳር ሰራዊት ኤርትራ ናብ ትግራይ ኣትዩ ቅትለትን ገበናትን ይፍጽም ከም ዘሎ ይኸስስ ምንባሩ ዝዝከር ኮይኑ ሻዕብያ አንጻር ናይ ምምሕዳር ዝደው ብምባል ኣብ ጎኒ ሩስያ ብምስላፍ ወራሪ ዩክሬን ብምድጋፍ እውን ኤርትራ ናብ ምንጻል ክትኣቱ ከም ዝገበራ ይዝከር እዩ። ኣብ ሕዳር 2022 ናብ ምፍራም ስምምዕ ምቁራጽ ፕሪቶሪያ ልዑል ተሳትፎ ዝነበረ ኣሜሪካ ብልኡኽ ቀርኒ ኣፍሪካ ኣምባሳደር ማይክ ሃመር ተሳታፊትን ተዓዛቢትን ኮይና ምስርሓ ካብ ሽዑ ጀሚሩ ዋሽንግተን ብወለንቶም ተማዛበልቲ ክምለሱ ተሓታትነት ዕርቂ ክፍጸም ከምኡውን ኢትዮጵያውያን ዘይኮኑ ሓይልታት ምክልኻል ካብ ትግራይ ክስሕቡ ክጽውዕ ከም ጸንሐት እዚ ትራምፕ ምስ መጸት ወንዚፉ ከም ጸንሐ ዝፍለጥ እዩ። በጻሕታ ሃገር ጻዕነት ሳማሪን ኣብ ግብጺ ጥቓ ከተማ ሁርጋዳ በዝርከብ ክፋል ቀይሕ ባሕሪ ድሕሪ ምጥሓላ 6 ሩሳውያን መይቶም ኣለዉ። እታ ሳማሪን ባቋጽራት ሃገር ከባቢ ሰዓት 10 ድሕሪ ምጥሓላ ካልኦት 39 ሰባት ምድሓን ከም ዝተኻኣለውን ሰበስልጣን ግብጺ ገሊጾም እዮም። ካብቶም ዝድሓኑ 39 እቶም 9 ዝቆሰሉ ኮይኖም ካብኣቶም እቶም 4 ኣብ ኣዝያ ኣሰካፊ ኩነታት ከም ዘለዉ ዝሕብራ ማዕከና ዜና ግብጺ ካብቶም ዝሞቱ እቶም 2 ህጻናት ምዃኖም ማዕከና ዜና ሩስያ ታስ ንሓደ በዓል ስልጣን ሩስያ ምጥቃስ እውን ጸብጺበን ኣለዋ። ጠንቂ ናይቲ ፍጻመ እንታይ ከም ዝኾነ ዛጊት ግብጺ ዘይገልጸት ኮይና ሰመዝ ግን ምጽራይ ነካይድ ኣለና ድሕሪ ምባል ኣብ ዝሓለፈ ኣዋር ኣብ ቀይሕ ባሕሪ መርከብ በጻሕቲ ክትጥሕል ዚን ካልኣይ ፍጻመ ምዃኑ ገሊጾም ኣለዉ። ኣብ ሕዳር ኣብ ጥቓ ማርሳ ኣላም ጃልባ ምስ ተገልበጠ ዳሃዮም ዝጠፍኡ 11 ሰባት መይቶም ተባሂሉ ዝግመት ዘሎ ኮይኑ እታ ሳማሪን ሓያሎ ዓመታት ከም ናይ በጻሕቲ ሳማሪን ኮይና ክሰርሕ ከም ጸንሐት እውን ተገሊጹሎም። ነዚ መገሻታት ዘካይድ ትካል መራኸቡ ንተጓዓዝቲ ኣብ ጥቓ ገማግም ባሕሪ ሁርጋዳ ዘሎ ዓሚቕ ክፋል ባሕሪ ክርእዩ ጉዕዞታት ከም ዘሳልጥ ዝግለጽ ኮይኑ ኣብ ማሕዳር ቀይሕ ባሕሪ ዓሚር ዓናፊ እቶም ኣብታ መርከብ ዝተሳፈሩ 45 ሰባት ካብ ሩስያ፣ ሂንዲ፣ ኖርዌይ፣ ሽወደንን ምዃኖም እውን ገሊጹሎም። 5 ግብጻውያን ኣባላት መርከብ እውን ኣብታ መርከብ መንባሮምን ሃናፊ እቶም ዝሞቱ 6 ሩሳውያን ጥራሕ ምዃኖም ይገሊጹ ዘሎም። 2 ሰብ ሓዳር ሓካይም ካብቶም ዝሞቱ ክኾኑ ከለዉ ደቆም ድማ ኣብ ሆስፒታል ከም ዝርከቡ ሰመዝ ግብጺ ሓቢሮም እዮም። መርመራ ናይቲ ፍጻመ ይቕጽል እኳ እንተሃለወ ማሕበር ኣካየድቲ መገሻታት ቱሪዝም ሩስያ ግን ኣብ ቴሌግራም ዘርግሖ ጽሑፍ እታ ሳማሪን ምስ ውሽጣዊ ኣካል ባሕሪ ከም ዝተላተመት እዩ ገሊጹ ዘሎ። ወናኒ እታ ሳማሪን ዝኾነ ትካል ኣብ መርበብ ሓበሪቱ ከም ዝገለጾ ኣብ ዑደታት ተጓዓዝቲ ክሳብ 25 ሜትሮ ታሕቲ ማይ ክጓዓዙ የፍቅድ ከም ዝነበረን ነዚ ተኸቲሉ ድማ እቲ ሞት ከም ዘጋጠመ ገሊጹ ዘሎ።
ኣብ ሚያንማር 7.7 ከምኡ 6.4 ሬክተር ዝዓቐኑ ምንቅጥቃጥ ምድሪ ከም ዘጓነፈ ጸብጻበ ጂኦሎጂካዊ መጽናዕቲ ኣሜሪካ ገሊጹሎም። ኣብ ታይላንድ ዕንወት ከም ዘኸተለ ናብ ካልእ ቦታታት ናይቲ ዞባት ምንቅጥቃጥ ከም ዝተሰምዐን ዝሕበር ዘሎ ኮይኑ ተቐዳማይ ምንቅጥቃጥ ምድሪ ሎሚ ዓርቢ ከባቢ ሰዓት 9:20 ብቋጽራ ምብራቕ ኣፍሪቃ ጓኒፉሎም። ካብ ከተማ ሳይጋንግ 16 ኪሎ ሜትር ኣብ ዝርሕቀቱ ቦታ 10 ኪሎ ሜትር ዕምቆት ዘለዎ ከም ዘጋጠመት ጂኦሎጂካዊ መጽናዕቲ ዝገልጽ ኮይኑ ኣብ ጎረቤት ሃገር ሚያንማር ድሕሪ ዘጋጠመ ምንቅጥቃጥ ምድሪ ኣብ ባንኮክ ኣብ መስርሕ ህንጸት ዝነበረ ህንጻ ሓዊሱ ከም ዝፈረሰ ኣባላት ፖሊስ ንኣሶሺየትድ ፕሬስ ገሊጾም ኣለዉ። እቲ ኣብ ማሕበራዊ መራኸቢታት ዝርጋሕ ዘሎ ቪድዮታት ኣዝዩ ዘሰንብድ ኮይኑ ብዙሓት ህንጻታት ክፈርሱ እውን ይረኣዩ። ኣብ ጥቓ ፍሉጥ ዕዳጋ ቻቱቻክ ዝነበረ ህንጻ ክንደይ ሰራሕተኛታት ውሽጢ ከም ዝነበሩ ገና ዘይተገልጸ ኮይኑ ሞትን መቁሰልትን ብብዝሒ ኣጋጢሙ ከም ዘሎ ተሓቢሩ እዩ። ቀፂሉ 6.5 ሬክተር ዝዓቐኑ ምንቅጥቃጥ ምድሪ ዝሰዓበ ኮይኑ ካብ ኣባይቶም ወፂኦም ዝጸንሑ ሰባት ምናልባት ካልእ ዝመጽእ ከይህሉ ኣብ ግዳም ክጸንሑን መጠንቀቕታታት ተዋሂቦም ኣለዉ። ኣብ ባንኮክ እትነብር ጋዜጠኛ ቢቢሲ ቢቱ እቲ ናይ መጀመርታ ምንቅጥቃጥ ምድሪ ኣብ ዘጋጥመሉ እዋን ኣብ ገዛኣ ኮይና ምግቢ ትኽሽን ከም ዝነበረት ንመደብ ኒውስ ዴይ ቢቢሲ ገሊጻ። ኣብ ባንኮክ ዝርከቡ ህንጻታት ንምንቅጥቃጥ ምድሪ ኣብ ግምት ኣትዮም ዝተሃንጹ ስለ ዘይኮኑ ከበድቲ ዕንወታት ክውርዱ ከም ዝኽእሉ ተገሚቱሎም። ኣብ ሚያንማር ብዕቤታ ካልኣይቲ ትስራዕ ማንዳላይ ኣብ ጥቓ ተሕመረት ናይ ምንቅጥቃጥ ምድሪ ስለ እትርከብ ዝበዝሑ ኣባይቲ ናይቲ ከባቢ ንውሓት ዘይብሉን ስሑው ህዝቢ ስለ ዝነብሮን ትህሳዕቤን ዝሓሸ ክኸውን ይኽእል እዩ ዝብል ግምታት እውን ተቐሚጡሎም። እንተኾነ ንገለ ክፋል ህንጻታት ንጉሳዊ መንግስቲ ከም ዝተሃሰየ ፌስቡክ ዝዘርግሐ ቪድዮታትን ኣሳእልን ዘርኢ ኮይኑ ኣብ ዞባ ሳይንጋግ ካብ ማንዳላይ ንደቡብ ምብራቕ ርሒቑ ዝርከብ 9 ዓመታት ጸንሐ ድልድል ፈሪሱ ብተወሳኺ ንማንዳላይ ምስታ ዝዓበየት ከተማ ያንጎግ ዘራኽብ ጽርግያ እውን ተሰባቢሩሎም። ኣብ ርእሰ ከተማ ናይ ፒታውት ምንቅጥቃጥ ምድሪ ንሃይማኖታዊ መቕደሳት ናይቲ ሃገር ኣፍሪሱ ከም ዘሎን ገለ ክፋላቱ ናብ መሬት ከም ዝወደቐን ተገሊጹሎም። ኣብ ሚያንማር ኣብ መንጎ 1930-1956 ኣብ ጥቓ ማእከልቲ ሃገር ዝሓልፍ ሳይንጋንግ ፋውልት 6.7.0 ዝዓቐኑ ሓያል ምንቅጥቃጥ ምድሪ ከም ዘጋጠመን ማዕከን ዜና AFP ንጂኦሎጂካዊ መጽናዕቲ ኣሜሪካ ብምጥቃስ ጸብጺቡ እዩ። ታይላንድ ኣብቲ ምንቅጥቃጥ ምድሪ ዝረኣየሉ ዞባ እኳ እንተዘየላ ዳርጋ ኩሉ ዝርከባ ምንቅጥቃጥ ምድሪ ግን ኣብ ጎረባብታ ሚያንማር ክሃርም ጸኒሑ። ቀዳመይቲ ሚኒስተር ታይላንድ ፓይቶንግታር ሽናውትራ ጽልዋት ምንቅጥቃጥ ምድሪ ንምግምጋም ህጹጽ ኣኼባ ፀዊዓላ። ዝኸበርኩም ተኸታተልትና ዝኽትከታተሉ ጽናሕኩም ዓበይቲ ነጥብታትና ናይ ዝዕለት እዮም ነይሮም። ምስ ሓድሽ መደባት ክንራኸብ ኢና። ክሳብ ሽዑ ጠጠሙ።